سلام كميت صنحو ازي تناغاري تبي لما انت حزاز مصخ فيلمي ماي فولت بالكوينا قدم حزي بارت 1 حزي دما بارت تحيزلكم مصيلو بارت 1 زيرأكم اذا فيلمي نخترداكم اب channel لاتشهم وي دما امودات ازا فيديو اد كغبرلكم يه بارت 1 ريكم تتمص يمرص channelنا سبسكرايب فيديونا لايك مغار يترسو فيلمنا قصل كلو بمخنات معلت لدت نوها ابي زغجت تزغاجي نري زوم عدمات نيك ابي كمزلو تحتتو نسرح ابكالي عدي خمس خدي نغرو نو مسمح ز اجينا بمهان حيال مستن مستاي ناب كفلاتي الناستيا دمص مكينا سميعه نيك ممصو تفلطما بمحر نافقت نطيرا تحفو كسعامو زرأي ولدم بزي تكبار منم كحغوس يكالون زوم اب حيال نافقت زلو فقرات كن ازرسم كاليخ حسبي كال قطتا ركب يفصمو بمغنات مبل 18 عمت معلتي لدتا ناينوها نيك سطوتا يبا دحرزي مزوم عرختم بحار بمهان فوليبولنا تصاتو ابطا بحرنا تزاناغعون صبق غزي يحلف مشت نوها مسجينا بمغنات مزازمي تمرتي نابز تزغاجي زغدت هدا ابز ساعات ليون ابسرح بوتو غاراج تشغر كم زغاطمون نيك نغرو نابز ابز اسر بيت زلو معبحو بمهاد بمغنات ات واحد جنزب نوديهم جنزب ملأخ دو كم زبولي نغرو نوا مسجينا هاي سكول تمرتن ودين نيكن ولدومن نوه ناب كوليج سلتعتي مكينا غزيوم سربرايز يقبروا نزا مكينا نوها ناقن حتى نابز بحادة نخنو زغاجي وابارتما يوسدا ولدوم كلتيوم نمفلاي بستخالهم متن يفتنو ادي انو نابز ناي كوليج كفلا توسدامو ابزي كوليج بريارز تبالت غربيتات فالت ابو دما صوفيا استبالت صبقتن قال بعل سلطان زخونت قلعه ننيكون بقلعو متعبيتون زخونت قلمصيو كاب ساعه جميرو مسارحتكم زخونت نغيرو نيك ننوها نغرس احغبر يمكر نيك ابسرح بوتا هوينو مسنوها فيديو كول نواقع صوفيا بدحريت تمصمو نوا نصوفيا رياخ يتقن ازي فيديو يطفو اب موداتا يفكرك اي تبلمو انا ونك بحالو صوفيا سميعه تقرم نيك ركب بيت سونا بتعم سلست قراربه يبلامو امنغو زلو ركب يحبا نو مسديات صحينا تهرما انا مسويل بعل تحدارو انهلغو اسخدما مسودو ركب مجمار جيجا مهانون كالي سب كيفلت خقارص وانت نغرا نهون بتعم هم زفقارو تنغرامو تغاچين نو خداون تحيزا ناب كليج تخد نابزي دور ما تاعتوت ازي غزا بمناسي مديو الناستين ناتزناغعون تريوم إذا دبالا زخونت قلع بريار ننوه تريامو دنجيصا نخلو موص تبلو لما انتي كم تمص خمزي تنغران نزغبرت كله يقرتا حتى نهاون هندبت مسدي اسلازي تردادت كم زمصت تنغرا بريار از سميعه كزاناغعك يو بمال تكيلات با امنغو مايكل استبهار تمهرا يمصمو جاكيت كم زرسعي نغران ننهون بتعم خمز فتوان نري ازوم ولدمون زحسبو يساق حمزلو يزراربو نيك نوهانا ماجي بمهان صبو غزي احلفهم تشاو كبالو اذا ولادي تاديو نيك تمص كتزرارو تمكرت كمزي زرارو نغيرو غديفو وايخد تنادي دخلو نو ترغاغعمو ابسونتو بچاركورس لمسال تجمر دارزي نابزنا كلي دورما توسرمو هندبت نبرار بتعمي دنگص نو تفالطمو دنبربر نابليخد برار نكن محزي فقرات كم زنبرون هندبت برار حدقا مس بصحه نيك دحر غزي كالي قال قيرو مسريتو اسكاب حز تقيمات خمزلان نغنزب از معحو نليون ابز اسر بيت كوينو زخون اقحا نخبصحن دحر زون بزح غنزب كم زخفلي نغرو ليون نيك دويلو يصوعمو ازي حو كيتخفت زبولا اقحا مسكفتو كوكايين مخان فليتو كم زفرحان ينغرو ገንዘብ ተደሊኻ አነ خبካዶ አበልኩኻን ይብሎ ላዮን ሓገዝ ከም ዘይደሊ ነግሮ ድሕርዚ ተረጋጊዕ ንዞም ኣብ ኣፍደገ ዘሎ ሓደገኛ ጋንግስተራት ሓሊፉ እዚ ኣቕሓ ከብጽሖ ይረዳድእሞ ተረጋጊዕ ናብ ዝቦታ ያቲ ኒክ በይኑ ክገርፎ ስለዘይካለ ተኸቲልዎ ያቲ ሓንቲ ጓል ታይምስ ተኸምጸልካ ትብሎሞ ምንም ከም ዘይደሊ ነግራ እዚ ሓደ ወዲ ግድን ምዃኑ ነግሮ ንችግር ስለዘይመጻኹ ኢሉ ሓደ መስተይዝ ኒክ ምስኡ የኢሉ نابزي لا ينزلو بوتاعتي كعصو خبلو بين مصيان كيتبالت نو مسوم إلى تعتو بيزنسهم وديهم كفليتهم كخفلهم ناوطو زاغوال انكا زازز كايو مستت بلو نو تقبيلا ابزي تقا اغرو نزي مستت تفسو
በዚ ተናዲዱ በዚ ስቲክ ነዚ ሓደ ወዲ ይሃርሞሞ ድሕሪዚ ኣብዚ ቦታ ዓገርገረን ባእስን ይኾን እዚ ሓደ ንኒክ ብኻራ ከወግኦ ክብል ኖህ ብቦክስ ሃሪማ ተድሕኖ ፖላዊስ መፅኦም ኣሲሮም ይወስድዎም ኒክ ምስ ሶፊያ ብምርዳእ ብዋሕስ ተውፅኦም ኣብዚ ኮሌጅ ብሬየር ንኖህ ምስ ማይክል ርክብ ንምጅማር ዝተኻእላ ኩሉ ከም ትምክር ንርኢ ኣዲኡ ኒክ ናብ ኖህ ብምኻድ ከተዛረባ ከም ትደሊ ትነግራ ኖህ ምንም ከምዘይ ተዛረባ ነጊራ ውፅለይ ትብላ ገዛ ትምለስ እሞ ናይ ሶፊያ ቤተሰብ ናይ ድራር ዕዱማት ከም ዝነበሩ ትርእዮም ንሶፊያ እውን ደስ ብዘይብል መልክዑ ትፋለጣ ኣብዚ ድራር ሶፊያ ምስ ኒክ ናይ ቀደም እናዘከሩ ከዋግዑን ክስሕቁን ሪኣ ትናደድ እሞ ረቢሻቶም ትኸድ ጽባሒቱ እዛ ኣዲኡ ንኒክን ናይ ቀደም ሰበይቱ ንዊልን ዝኾነት ሰበይቲ ትመጽእ እሞ ኖህ ከፊታ ናብ ዝገዛ ተእትዋ ኣዲኣ እና ዊል ቅድሚ ሓዳሮም ምፍራሱ ርክብ ጀሚሮም ከም ዝነበሩ ነጊራ እዚ ዘረጋግጽ ደብዳቤ ሓቢእኽ ንኒክ ሃብዮ ትብላ ዊል ኒክን ሶፊያን ብሓባር ናብ ለንደን ብምኻድ ናይ ድርጅታት ውድድር ክሳተፉ ይነግሮም ኖህ ናብዚ ድርጅት መፅያ እዚ ደብዳቤ ከተቐምጥ ክትብል ይወድቃ እሞ ኒክ ርእዩ ናይ መን ምዃኑ ይሓታ ሶፊያ ኖህ ፈሪሓ ምስ ረኣየት ሓደ ወዲ እዩ ሃብዮ ኢሉ ንኸይዱ ትብሎ እሞ ኒክ ናይ ኣዲኡ ምዃኑ ምስ ፈለጠ ቀጥታ ኸይረኣይ ቀዳዲዱ ይድርብዮ ብሓባር ንድራር ወፂኦም እናተዘናግዑ ሳልሳ እናሳዕስዑን ኒክ ምስ ሶፊያ ንዝተወሰነ መዓልትታት ለንደን ከም ዝኸድ ይነግራ ኖህ እውን ቄር ይብላ ኣብዚ ዝኸድዎ ቦታ እዚ ውድድር ስዒሮም ብሓጎስ እናተሓዋፉን ዓወቶም እናኽበሩን ፎቶ የልዕልዎም ኖህ ምስ ብሬየርን ማይክልን ኮይና እናሰተይት ኒክ ካብ ለንደን መፅዩ ኖህ የእልሻ ብሬየር ፈሊጣ ድቃ ዝመፃ መሲላ ንበይኖም ገዲፋቶም ትኸድ ማይክል እውን እዚ ዕድል ተጠቒሙ ክስዕማ ክብል መሲዩ ገዛኻ ኺድ ትብሎ ቻው ኢሉዋ ክኸድ ኒክ ኣብዚ ደገ ይጸንሖ ሰላም ማይክል ይበሃል ይብሎ ኒክ እውን ሰላምትኡ ይነጽጎ ኣትዩ መን ምዃኑን ክልቲኦም እንታይ ገብሩ ከም ዝነበሩን ይሓታ በዚ ምኽንያት ኣብ ክርክር ኣትዮም ኖህ እሳ እውን ንኒክ ኒክ እውን ንዓ ክተኣማመኑ ስለ ዘይከኣሉ ክፈላለዩ ትውስን ሶፊያ ኣብዚ ድርጅት ግዜ ብዝወሰደት ቁፅሪ ምስ ኒክ ፍቕሪ እናሓዛ ትመጽእ ኖህ ኣብ ሶሻል ሚድያ ብሬየር ምስ ኒክ ፎቶ ትርኢ እሞ ዝኾነ ርክብ ከም ዘለዎም ትፈልጥ ኒክ ናብ ልዮም ብምኻድ ክሕግዘካ ግን ዘይትፈቕደለ ይብሎ ሓገዝ ከም ዘይድልዮ ነጊሩ እዛ መኪና ሰሪሑ ከም ዝወድኣ የርእዮ ኣብቲ ናይ መኪና ውድድር ማንም ከይፈለጠ ከም ዝኸዱ እውን ይስማዕምዑ ክልቲኦም ነናይ በዓሎም መኪና ሒዞም ኣብዚ ናይ ውድድር ቦታ ይበጽሑ እዚ ቅድሚ ሕዚ ንኖህ ዓጊቱ ተኣሲሩ ዝነበረ ሩኒን ዓብዪ ሓውን ይጸንሑ በዛ ናይ ቀደም መኪና ተተወዳድርካ ቄራ የብለካን ምሽ እናበለ ንኒክ ይለኻፎ ኣብዚ ሰዓት ኖህ እና ጄና እውን መኪና ሒዘን ይመጻ በዓል ኒክ ብምምፅእ ምንም ክሕጎሱ ይከኣሉን እዚ ውድድር ዘይሕጋዊ ምዃኑን ብፖሊስ ክተሓዙ ከም ዝኽእሉን ይንገሩ ከምዚ ናይ ቅድሚ ሕዚ ብግሩፕ ዘይኮነስ ኩሎም በብናይ ባዕሎም ዓርሶም ወኪሎም እዮም ዝወዳደሩ ላዮን ኒክ ሩኒና ኖህና ጂና ብሓባር ብምዃን ካልኦትን ኣብዚ ቦታ ብተጠንቅቕ ይጽበዩ ዝሓልፉ መኻይን ደው ኣቢሎም ቆጻል በሪሁ እዚ ውድድር ይጅመር ላዮን እናመርሐ ጸኒሑ በዓል ኖዋ መፅን ይቐድምዎ ኒክ እውን ናብአን ይቐርብ እሞ እዚ ቅርሺ ንላዮን ስለ ዘድልዮ ክስዕር ኣለዎ ይብለን እዚ ውድድር ብሓይሊ ቀፂሉ ብሬየር ንፖሊስ ደው ኢላ ትጥቅሙ እዞም ፖላዊስ እውን ይመፁ እዞም ተወዳደርቲ ግን ስቕ ኢሎም ውድድሮም ይቕፅሉ ጄና ኣብ መንገዲ ንዓቐብ ተብል እሞ ናብዚ ሓዊ ንሩኒ መስትዋት ይልጥፍ መርኣይ ሲኢኑ ይወድቕ ሩኒ መሪሕ ኢሉ ክኸድ ክብል ኖህን ኒክን ኣብ መንጎ ቀርቂሮም ናብ ፖሊስ የጋጭዎም ሞ ይተሓዝ ላዮን እውን እዚ ውድድር ይስዕር እዞም ፖላዊስ ከይሓዝዎም መኪኖም ሒዞም ካብዚ ቦታ ይጠፍኡ ናብዚ ዝግጅት ተመሊሶም ኖህ ንቤሬር ሒዛታ ትመጽእ እዚ ዝግጅት እናተኻየደ ቤሬር ብኽሽነ ጌራ ትወፅእ እሞ ነዛ ናይ ቀደም ሰበይቱ ንዊልን ኣዲኡ ንኒክን በሪ ኸፊታ ሒዛታ ተኣቱ ቀጥታ ናብዞም ቤተሰብ ብምኻድ ብዛዕባ እቲ ዝተፈጠረ ንኒክ ምዝራብ ትጅምር ናብ ደገ ወፂኦም እዛ ሰበይቲ ነዞም ቤተሰብ ሓዊ ከተእትየሎም ትጅምር ኒክ እውን እዚ ፖስታ ኖህ ምጻቶ ከም ዝነበረት ይፈልጥ ተናዲዱ ንምንታይ እንተበላ ተናሲሓ እቲ ሓቂ ምፍላጥ ንዓኻ ይጠቅም እየ ኢለ እየ እንተተጋጊየ ይቅርታ ትብሎ እቲ ሓቂ እንድሕር ዝጎድእኒ ኮይኑ እንታይ ከዓብሰለይ ይብላ እናበኸይት ይቅርታ ክገብረላ ተሓቶ እስኺ ግን ብድሕሪ ኢኺ ጠሊምክኒ ኢሉ ነጢሩ ኸይዱ ንሶፊያ ይስዕማ ኖህ እውን ልባ ተሰይራ ደው ትብል ተናዲዱ መኪና ሒዙ ክኸድ ላዮን እውን ተኸቲልዎ ይኣቲ
ኣብ መንገዲ ላዮን ክምለስ ከም ዘለዎን እንተዘይኮይኑ ንሓዋሩ ከም ዝስእናን ይነግሮ። እዚ ዘረባ ሰዊጥዎ ብፍጥነት ተመለሰ ኖህ ኣይትጸንሖን ናብዚ ኮሌጅ እያ ከይዳ ትኾን ኢሉ ስሕተት ከይትሰርሕ እናደወለላ እናጎየየን ይኸድ። ኖህ በፂሓ ቁልፊ መደቀሲ ኣቢራ ስለ ዝሰረቐታ ናብ ናይ ማይክል መደቀሲ ትኸድ። ኒክ ኣብዚ ቦታ በፂሑ ሴሩ ናብዚ ክፍላ ተኣተወ ኣይትጸንሖን ደጋጊሙ ምድዋል ይቐጽል። ማይክል እውን እዛ ሞባይል ኦፍ ገይሩ ኮፍ ኢሎም ከለዉ ክስዕማ ይጅምር። ኖህ ኣብ ቀረባ ስለ ዝነበረት ደስ ብዘይብል ስምዒት ርክብ ፈጺሞም ክዳና ስለ ዘይደረቐ ክዳኑ ሂብዋ ገዲፋቶ ትወፅእ። ኣብዚ ክፍሊ ኣፍ ደገ በዚ ቆረን ማይን ክትመጽእ እያ ኢሉ ኒክ እናተጸበያ ትርኢ። ምስ ረኣያ ዝገበረቶ ነገር ተረዲእዎ ከይተዘራረቡ ትሓልፍ። ኒክ እውን ብንዴት ነዛ መኪንኡ ኣልዒሉ ካብዚ ቦታ ይኸድ። እዞም ወለዶም እዚ ዝተፈጠረ ኩሉ ነገር ናቶም ጥፋኣት ምዃኑን ኣብዞም ቆልዑ ዝኾነ ነገር ተተፈጢሩ ሓላፍነት ናቶም ምዃኑን ይዘራረቡ። ጽባሒቱ ኖህ ናብዚ ናይ ኣቦኣ መቓብር ከይዳ እናተሰናበተቶ ኒክ ቅድሚ ሕዚ ዝጸሓፎ ኣነ ኣብ ጸልማት ክዘብርህ ናትኪ እየ ዝብል ጽሑፍ ኣንቢባ ሓዚና እናኸደት የርእየና። ፓርት 2 ፊልምና እውን ኣብዚ ትውዳእ። መወዳእትኦም ናይዞም ፍቑራትን ፓርት 3 ናይዛ ፊልምን ክትርኢ ተደሊኹም ፓርት 3 እናበልኩም ኣብ ኮመንት ጻሓፉለይ። ምሳና ስለ ዝጸናኹና ምስገና። ቪድዮና ላይክ ቻናልና ሰብስክራይብ ምግባር ኣይትረስዑ። እስከ ቀጻሊ ንረኸብ። ይመችኹም።